ህይወቴ ከህልፋ ከምዘሃበኒ ረዋተ ለመኒ ረዋተ ለመኒ ትሕት ሕምብርትኺ ኣይጣዓመኒ ከመይ ኣለኹም ሓደ ሓደ እዋንሲ ግርም እዩ ዝብለኒ ሓደ ናይ ፀጋም ጫማ እንደረኸበ ዚ ከተማ ካብ ስራሕ ክወፅ ከለዎስ እንታይ እዩ ዝብለኒ ጀርሓወይ ጀርዓርከይ ክሰኣል ምስ ሓደለ ክሰኣል ዘለ በጃኻ ብወላዲተይ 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 ይብለኒ ኖ ዋ ክሰኣል ዘለ ከምሳይ እወ ሕራይ ተሳኢልና ትርኢልኸ ስእሊ እዚ ኢልኒ ኣብቲ ናተ ጉሩም ድሕርዳ ኣሸር ኢለዮ ከባቢ 150 ዶላር ኣታዊታት ኣለኒ ነቲ ናተይ ስእሊ ሲ ሸር ናብቲ ጉሩም ናብቲ ስለ ዝገበሮስ 150 ዶላር እቱ ማለት እዩ እንታይ ክትብሎ ትኽእል ነዚ ምስ ምንታይ ትቆፅሮ ኣነ ሓላዊ ስጥሕ ኮይነ ስእሊ ናተይ ዝሃብኩምስ ቴንኪዩ 150 ዶላር ሸጦ ስለዚ ጆምብላክ ወርቂ ኮይኑ ኣሎ ማለት እዩ እቶም ናይ ዓለም ኣክተራት ወይ ከዓ ህቡባት ዘለዉ ደረፍቲ ይኹኑ ስነጥበባውያን ዋላ ኮሜድያን ከምዚ ዓይነት ኣይተሸጠን ንሓንቲ ካሜራ ንሓንቲ ስእሊ ተሳኢሎምስ 150 ዶላር ኣይወስዱን እዮም ምናልባት ሬክላም ገብሩ ሞምሶም ሬክላም ዝገብሩ ስምምዖ ገብሩ ስምምዖ ገይሮም ሽዑ ዲል ኤንድ ዊል ፎሳ ፎሶ ክትረክብ ዝበሃል ኣሉ ከምዚ ሓጂ ኣነ ሓንቲ ጓል እንድሕርዳ ክተፍቅረኒ ተደልያ መጀመርያ ትሕቲ ሕምብርቲ ትብኒ ዳዓራይ ናብ ሓዳር እናኣቱ ተቃዳዲ መጊን ፍቅሪ ዝበሃል ነገር ኣይሰርሕኒ ይገለገለ ዝብላ ከምኡዮም ንሳቶም ኖ ዲል ኤንድ ዊል ኣቱ እናተይ ስእሊ ወሲዱስ 150 ዶላር ኣብ ሰከኒታት እቱ ማለት እዩ ስለዚዞም ናይ ፀገም ጫማ ብናተይ ስእሊ እንድሕርዳ 150 ተወስዱ ኣለኹም ተኾንኩም መክሰብ ካስባኒን ኢኹም ንስኹም ከሲብኩም ተኸዱ ኣለኹም ማለት እዩ ናይ ባሓቂ እንተ ኣነ ግን ብቐዳማይ ኣብ ጌሸሉብ ዝነበርኩ እዋን ያ ኣማስሪያ ዝበሃል ቦታ ይኸይደ ደርጋ 6-7 ሰባት ኣብ ረኪቦምኒ ይሰኣሉ ጥራሕ ምሳይ ስእሊ ኣነ ዕጂ እንታይ ንነብሰይ ፈትሽያስ ኣነ መን የለ ኖ ኣነ መን ጆምብላክስ መን እዩ እዞም ኩሎም ሓራም ሓቀን እየን ውሕውሕ ክብላ ሓንቲ ከዓ እንታይ ትገብር ካብ ኖርዋያ ብጆን ብላክሲ ድቃሲ ኢነ ኣዲ ክልተ ቆልዑት የግን ድቃሲ ኢነ በቃ ቴንኪዩ ድቃሲ ኢነ እንታይ ክገብር ኣለኒ በጃካ ርዳእኒ ገሌላቶ እሞ ድሓን ቴሌፎኑ ክሰደልክሞኒ ወይ ከዓ ንዑ ክረኽቦ ሞኒ ኮንታክት ገብረ ሕራ ኢልዎ ባይዘወይ ይህበኒ ኮንታክት ገብራ ድሓር ኣዋሳብ ሃይ ትብለኒ ሃይ ይብላ ገለስ ድሓንቲ ሕጂ ብቕልዕ እናኸ ቀሪባት እንተቆልዓ ካብ ዝገርበኩም ከዓ ካብዚ ገጠር ዕባይ ገጠርኩን ኢልያ ካብዞም ደንቢያ ኮይና ሲ ዕባይ ገጠርኩን ኢልያ ማለት ኣብቲ ከባቢ በዓልቲ ኹምቢያ ገለገለ ዝዓበየት እያ ከምዚ መልኮያ ገለገለ በሊዓ ዝዓበየት እያ ድያ ትደፋ ድሓንዶ በጃኻ ኣነ ብናትካ ቅሳነሲ ኢነ ኣለኹ ኣዶኹም ተቆልዕት እዮ በዓልቲ ሓዳር እዩ ንሰብየ ሴክስ ክገብር ከሎ መልክዕናትካን ድምፅናትካ እናሰማዕኹ ብእየ ሴክስ ክገብር እዋ በዓልቲ ሓዳር ኮሎ ከም ሰብይቲ ሴክስ ክገብሮ ክሎስ ብናተይ እዩ እንታይ እዩ ዝብል ትናተይ ክ ጆምብላ ኪኖ ዘማሰወይኖ ግጂ መሎ ኪኖ ገለክትብል ኮለካ ቴንኪዩ ኩሉ ይረአየኒ በቃ ብሙሉእ እዩ ዝረአየኒ ብሙሉእ እዩ ዝረአየኒ ስለዚ እጂ ሓንቲ ፕሮሚስ እተወለ እያ ትብለኒ እንታይ ፕሮሚስ ከ ትወልኪ ተቀዳዲመ ንሓዳር ከይፈትሐ ከለኹ ሳ ፕሮሚስ እተወለዩ ኣብበዓል ደቀይ ክትከሉ ዝውረድኩም ቆልዑት ኣለዉ እንድዮም ኖኖ ነዞም ቆልዑ እዚኦም ሲ ኣቦኦም ክትኮኖም ምክንያቱ ንኣቦኦም ሰጎ እንዲ ካብ ዝገዛ በቲ ፊኒስትራ እንዲ ከዝሎ እቲ ንብረቱ ከዝሎ ኮኢላትኒ ንኣውፃለይ ኮ የክብሎ ድሓር ሳ ኣልኪዳ ንተኣስረለይ ክትወልደኸ ትኽእል ዲኺ ኣይ እንቋዕ ሑካ ዘለኒ ይመስለኒ 42-43 ዕድማኣት የለኹም 43 ዕድማኣት ይኽስ እሞ ካብ ሓዳር ክኽፈለኪ ደቂ ካብ ሽመ ክፅውዑ እሞ ኣነ እንታይ ፓምፐር ደቀይር ደሊኽኒ ፓምፐር ኣንቲ ዝያዳይ ፓምፐር ደቀይር ኖኖ ፓምፐር ኣይኮንካን ክቀይር እንታይ ኢላ መጀመርያ ጥሕቲ ሕምብርተይ ጨቦ ገይረ ኣዋህሊልያ ስለ ዘለኹ ዘይትፍሬኖ ጥዕማ ስለ ዘይትፈለጥ ንሰብኣይ ካብ ዘይንረኸብ ስገብርኩ ከም ዘይፍፁም ዳርጋ 4-5 ዓመት ከይዱ ስለ ዘሎ ንዓኻ ሓዚርካያ ዘለኹም ሕዛት ካልእ ከዓ ነቶም ደቀይካ ክሪኢካ ከሉ መን እዙ እዮም ዝብሉ ሞ ፈትዎካ እዮም ኣነ ኢለያ ሽዑ ሓቂ ክዛረበኪ ኣይተሓዝለይ ሓሶት ኣይፈትን እየ እወ ኣነ ክጭንጓዓልክ እየ ክጭንጓዓልክ እንዴ ዘይትፍርኖ ቀራዕራዕ ከብለልክ እንዴ ከተኩሳ እንዴነታ ትደልያ ዘለኺ ግን ሓዳር ኣይገብርኒ ምክንያቱ ኣነ ደል ዘለኹ ዝሕጅዋን ንጓላይ ሓንቲ ተኾነ መተካእታ ውላ ትደሊ ኣለኹ እምባ እሞላ እንታይ ዳ ክገብረ የ ንዑ ንዑ እንታይ ትገብር እየ መሲልክ ሴክስ ክትገብረ ከለኺ ናተይ ሪኮርድ ኣሎ ምሽ ናይ ቲክቶክ ንዑ ኮፍ ተብልዮ ንዑ እንዳሰማዕ ክሽዑ ትገብሪ ካልእ ፎቶ ናተይ ኣሎ ነቲ ፎቶ ናተይ ኣብቲ ኣብ ቴሌፎንኪ ናተይ ፕሮፋይል ትቕይሪ ኣብ ቲክቶክ ናተይ ፕሮፋይል ኣብ ፌስቡክ ኣብ ኩሉ ዘለኪ ናተይ ጌርኪ በቃ ንዓይ ስእለይ እንዳረኣኹ ኩሉ ግዜ ትውዲ እዚኣ ታ ፍታሕ ገሬልያ ባይዘወይ ተቆላ ኣይፀላኽዋን ግን ካብ ዝገርመኩም
ገጻ ገጽ ፈረስ ያትመስል ጆምብላ ካቂማ ኢየሱስ ክርስቶስ ይል ኢየሱስ ክርስቶስ ወጥሮም አቂማ ሶንቶም ለሆ ኢየሱስ ክርስቶስ ማለት ኢየሱስ ክርስቶስ ይጆን ገጽ የብላ ገለ የብላ ዘለው አጥራ ማዕቆሪ ማዕቆር ህወት ይጉይላ ይትመስል ከምዚ ሊ ተደንዲ አስራፋታን ገላ እዝና ሀአ እዝን ኮረ ይትመስል ከምዚ ዘለቲያ ባይዘወይ ጆምብላክ ስለዚ ፍንፍን በር እዞም ናይ ሕማመይ ተዝሪዋ 4 ኪሎ ሜትር እዮም ካሃድማ ኣነ ግን ሰብ ኣይኮነትና ኣርጊ ክገድፍ ዘይክእል ናይ ተፈጥሮ ፀጋ ዘለኒ ኣምላኽ ዝዓደለኒ ወዲ 4 ዘ4 ኮይነ ትሕቲ ሰብ ትረፍኩ እንታይ ማገብር ዕድል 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 እዩ ዕድል እንታይ ማገብር እየ ናይ ኣቦ ንመናሃቦ ኮይኑ እተን ኣዋልድ ካሲ እዚ ኩሉ ሽግረይ እንዳርኣያ ዋላ ገሸ ከለኹ ሕጂ ማስረ ገሸ ከለኹ ሲ ብዙሓት ኣዋልድ ረኺበ ብዙሓት ዋልድ ትሕቲ ዕድሜን ከማ ደቂ 20 21 22 ገለ ዋላ እዛ ሕጂ ሰላም ኢላ ተኣትብ ዚ ኣብ ማስተር ኢካ ዘለ ረኺበ እያ ሰላምታ ኢላ ትንመሲልኩም ጆን ዓይነ ኢላትኒ ኣነ ንህወተይ ደልያ ኢላትኒ እቲ ዘራኻየ መሎኪኖ ዘራኻኒ መሎኪኖ እንድሕርዳ ናብ ነብሰይ ኣትሲ ፅባሕን ጎሬሳይ ንዓድል ኢኻ ክኣቱ ደሊኻዮ ስለዚ ኣነ ኣዋካ ዋካ መፂ ከዘናግዓካ ይኽእል እየ ብሓቂ ግን ኣይተሓዘለ ኣምሶርት ሰይዛ ክቐርበካ ይክእል እኒ ምክንያቱ ናይ ተፈጥሮ ሰብ ኣይኮንካ ኢላትኒ ሕጂ ብኸምኡ ካእቲ ፀገመይ ዝፈትሓለይ ስኢነ ዘለኹ እተን ሓያማት ፀወረ ይኹን ኣብዚ ሕማማት ግን እዚ ሕጂ ዝሓለፈ ሕማማት ሓሚምክን ነርክን ነዚ ናተ ቻነል ከማ ንሕሚምኩኖ ሰብሲ ግርም ኢልኒ እንታይ ክንደይ ነቶም እግደፋውያን ግደፉ ዝናኣናዩ ሪፖርቲ ትግበርዎ ሓደን እንኮን ዘለና መዘናግዒ ጆምብላኪ ሞኒ ነዚ ሸለል ክትብሎ ኣለኩም ኣይንቕበሎ ኢና ክንትብላ ምስኩም ክንክን ሪፖርት ጌርክም ብግሩፕ ልዕሊ 70-80 ሰብ እዮም ሪፖርት ገይሮማ እጂ ሰብ ከምዘይርያ ኮይና ይኣቶ ወፅእ ገለ ገብሮ ገለገለ ኣይረድ ኣይረድ ባይዘወይ ንኽኢሎማ ኣንቲ ዋካ ዋካ ክንብልና ሓድሽ ኣውደ ኣመት ከመይ ሕሊፍኩሞ ኣነ ፅቡቕ ይሕሊፍ እዮ ፅቡቕ ይሕሊፍ እዮ እንተሰኻትኩም ከዓ ከመይ ከም ዘሕለፍኩሞ ክንዝቲ ኢና መጀመርያ ግን ናብ ሳብ ምብርሃነ ቶምቃት ነገማ ሳዊ ነገድ መለኩ ዋ